سلام كما يصنعكم زخركم تعذبتي ابزنا لما حزنا زلنا مدب قدام بزته نتفتات هجرا محبر حربنيا سنكلان كنات ايرترا زدسس كخونيو نزل علنا زلنا رستي مبرخبنا بسرينا عديمنا زلنا اتو صحيح تفهم كايل مكتل ابومبر نايت محبري اتو صحيح اجمينا خبير كابسولينا متحان تبنا حبريتا قديمه مسكنكا كم زو توصل صنعخو نتفتات نايت محبر زدسسي نايلومي تحسنا ما ابز حلف ورحي هجرا محبر حربنيا سنكلان كنات ايرترا ربعي قبائي كان عنيرو كابزو قبائي انتاي حيزي وزي الرأيان اللي أديب كم زبالكايا ما حبرسون كلان سلسة قبائي تاتجيرو اللغر محجي تقدماي مسرات قبائي بتسعة سلسة استقبري بالحريب شعن شعات من تسعة شلشتن كلاي قبائي كايدو دقنا بكل تشحن عموشتن سلسة قبائي جيرو حجب كل شحن عسر جعت تنكار ربعي قبائي زقبر زلو قبائيات كل جزين إذا حلف مدرخاتنا يسرح جمجمكا حدش مدباتنا يسرح مس حدش تبده تاسوخدو حدش تي وطنات نموت أزح جزو عقد أميتاتيو هجراو محبر حرمي هاسون كلام كنات كآلك كم كله قبائي زكاي الأكلات نتزن برو بدهوتات أبز حلفي عسر سلسة عمد كنكات مستن حس جماعات ببوانو فتح كواساني حمتو هنا أبز مودعتا مدرخات جن مس كبدت سنكلنا عبيت بعلمه صفحاتنا من نبابرو بزحنا يسترابيتنا حربينات هاسون كلان زخيد مدباتنا مثل لام انت حجزو بقندو نزن مدهساسي تقوبعي كايدوه سلا زخابز قوبعي زي بزحنا قراد دهسيسو زبالكو شجرات ولا حمركو أبز حربينات هاسون كلان يرألو نزع جماعة زين مفتاح خابت قد محجزنا بري بزلع على فتنات بزلع على غلطافي بزحشة والدابي نزبزحو حربينات تاسون كلام كينات إيرترا اتينا متياس عدلنا مهاب بعثاوي انزلنا براس ترافي تاسون كلان حربينات المفتاح زخل بروجرامات مسرع سقاتاتنا هاجر بقبو تتقيمكا مسكالوت مشارخت بمتحببار حربينات تاسون كلان زحشة نعملنا بابروخنا تات نخيرلهم زدرخ بزح مدبات حيزوتيو هلو هراي تبو تفساي بفلايسكي ابالاتو بوطبا نفسهم انتو قولوا ولا قرب تقيسكاي تخنكا انتاي تلك مدبات كما يتنيحو اقدمو حجخ دحرز قبايا انتاي وطنات حيزوتيلا سبو محبر سنكولان حربينيات سنكولان كينات بقطبا نفسهم نخلو تقمرلو الزنحي عقبابات ممس مدرخاتو استفلالي نيرو ابت مجمريا مدرخ قجلتاتني حربينيات سنكولان كينات مفتار نحل حدومتهم استفلالي سكلنا زلوهم عبالاتنا محبر نحل حدوم زدقاقو لحد مدرخ بمدلاو بقجلتها زوننا نزكايدان تكالات قال غابزياتن أبيات مفرح بستي تكار سربت حسين من زيتن حرشة تكالاتنا يمتحان كالنا ينقل انتربرايزز بوجود جلازو ننا زكايدانيو يكايد نيرو ازي ابت مجمريا مدرخنا يتمحبريو تكبيرو نايب حق اسبوع زيت نيرو بخلتن مخنياتات مالت حدا بوجود جلنا مسرح مالت سنكلنا قال دروت الناس لزخوني سنكلنا خاي فلالي بعينتو أكلاو سنكلنا بعينوتي فلالة سلزخانة نعملتنا إجرس أجمع زلوا مسنا إيد شجر زلوا تحابيرو ناي عند أجمع زلوا مسكال أكلات شجر زلوا ستة جيفهم نتي بروجكت المعوات سلزخابو بيلام نفسهم خالص حجزهم نتفتات من كياري خلهم نيرو أتو دابتو زيتاو نيرو مخنياتو كلهم زمن ولهم زلنا حربينات هتسون كلهم كينات تقادل تيوم أبتو وانت نيروم تقادل تخام ميراز نبرناتو مكرونا بحبار مسرح بحوار تترنيفكا شجرات مفتاح زكاية زي نبر سرحات نتمجمريا مدرخاتنا يمتياس بروجراماتنا محبر سون كلانون دراخي خوينا حق زوي تمنفس نيرو تسمعيت نيرو نحل حد كان لا تحقق كان هي مسرحن مخادن مدباس لزي نبر ازي تقدم هاي مدرخي ابز مدرخ زي داركا كلهم بزكا بستتايسو حربينيات سون كلان كينات ايرترا ميتي عوتات كوينو نفسهم زخولو له تراي زي كونس نخالوت كحجزو ابز خولو له درجاتات بزيحهم كبحر قال بزي كات محبر كما بقاسز تخللهم ناقشتو ناي كتابات كالات
ተመሳሰልቲ ካልኣይ ሳልሳይ ትካላት ወንዲኖም ዳርጋ ኩሎም ንናቶም መንበሪ ኣባይ ተሰሪሖም ብሓፂሩ እቲ ማእከላይ መነባብሮ ኣለዎ ዝበሃል ሰብ ኣብ ኤርትራ ክነብሮ ዝኽእል ደረጃ ናይ ናብራ ክነብሩ ክኢሎም ማለት እዩ ኣብቲ ካልኣይ መድረኻት ግን እዚ ዓይነት ናይ ምጥያስ ኣገባብ እዚ ምስ ግዜ እቲ ዝሓቱ ወፃኢታት እናዓበየ ስለ ዝኸደ ንኣብነት መፍርሒ ብስቲ ከም ትካል ተወሲድናዮ ንሓንቲ ትካል መፍርሒ ብስቲ ንምስራት ኣብቲ መጀመርያ መድረኽ ካብ 500,000 ክሳብ 1 ሚልዮን ይሓትት ነይሩ ኣብቲ ካልኣይ ገጽ ግን 4.5 ሚልዮን ይሓተካ ብ4.5 ሚልዮን ዝተወሰነ ቁፅሪ 10 ወይ 15 ስንኩላን ምጥያስ ከዓ ርትዓዊ ስለ ዘይነበረ ሓደ ናይ ስትራቴጂክ ለውጢ ብምግባር እቲ ገንዘብ እቲ ኣብ ክንድና 15 ሰባት ን100 ክሳብ 150 ሰባት ከገልግል ዝኽእለሉ ኣገባብ ኣታታት እዩ እዚ እንታይ ማለት እዩ ታ ስድራ ቤት ናይ ስንኩል ብስድራ ቤት ደረጃ ትጣየሰሉ ፕሮግራማት እዩ እቲ ፕሮጀክታት ናይ ሕርሻ ክኸውን ይኽእል እዩ ንኣሽቱ ናይ ንግዲ ትካል ክኸውን ይኽእል እዩ መፍረ እንስሳታት መፍረ ንህቢ ከምኡ ዝመስል ፕሮጀክታት ኣብ ከተማታትን ኣብ ገጠራት ዝያዳ ሓውስ ከተማታት ንምዕባል በዚ ዝበልክዎ መጠን ናይ ገንዘብ ንኣዝዮም ብዙሓት ስንኩላን ክነጣይስ ክኢልና ኣብቲ ካልኣይ መድረኽ ሕጂ ብሳልሳይ ኣብ ዝነኣትዎ ዘለና መድረኽ ግን ወላ ብኡ ንእኹል ኣይኮነን ኣብ መወዳእታት ማሕበር እንታይ ግምጋም ክወስድ ክኢሉ ኣበርቲዑ ክሰርሕ ፀኒሑ ኩሎም መሻርክቲ ኣካላት ናይ ማሕበር ኣብ ጎኑ ስለ ዝነበሩ ብሕልፊ ከዓ መንግስትን ግንባርን ከም ቀንዲ ኣካላት ናይ ከም መሻርክቲ ናይቲ ማሕበር ንወስዶም እዚኦም ኣበርቲዖም ስለ ዝሓገዙና ብዙሕ ሕማማት እኳ ተኻይዱ ተኾነ ዝተርፈና ግን ይበዝሕ ስለዚ ዝተረፈካ እንድሕር በዚሑ ኣበርቲዕካ ክትሰርሓሉ ትኽእል መድረኽ ክተዋድድ ኣለካ ማለት እዩ ሓፀፍካ ክትሰርሕ ክትክእል ኣለካ ብኡ ምክንያት ከዓ እዩ ዝረብዓይ ጉባኤ ኣብዚ ግዜ ዝግድን ክግበር ተዳልዩ እቲ ማሕበር ክኸዶ ዝፀንሐ ፍጥነት ነቶም ተሪፎምና ዘለዉ ስንኩላን ክንበፅሓሉ ንኽእል ግዜ ክነውሕ ስለ ዝኽእል ነቲ ግዜ ንምሕፃሩ ዓፀፋ ክንሰርሕ ዘኽእለና ኣገባብ ንምድላው እቲ ጉባኤ ተኻይዱሎ ኣብቲ ጉባኤ ከዓ ዝዓንቶ ዝጠቐስክዎ መደባት ወፂኡሎ ንስንኩላን ክረብሑሉን ክጣየስሉን ዝኽእሉ ዝተፈላለየ ዳህሳሳዊ ምፅናዕቲ ብኽኢላታት እውን ተኻይዱሎ ኣብ መላእ ሃገር ቅድሚ ሕጂ ዘይተመዝመዘ ዝተፈላለየ ዕቑር ዓቕምታት ናይዚ ዓዲ ተጠቒምካ ሓርበኛታት ስንኩላን ዝያዳ ዝሰፍሐ ዕድላት ናይ ምጥያስ ክረኽቡ ከም ዝኽእሉ ንምግባር ንሰርሕ ኣለና ማለት እዩ ሓራይ ፅቡቕ ኣቶ ፍሳሐ ብፍላይ ዘን ጨናፍር ናይ ማሕበር ኣወፃኢ ንማሕበር ዝገብርኦ ኩልንተናዊ ኣበርክቶን ሓገዝን ከመይ ግምገም ማለት ኣብ ቀጻልኸ እንታይ ዓይነት ኣተሓዛ ኢና ክንገብር እዘን ጨናፍር ናይ ማሕበር ተን ቀንዲ ማሕበራት ናይቲ ማሕበር እዮም ክብለን ንኽእል እየ ዳርጋ ኣብ ኤውሮጳ ኣብ ሃገራት ስካንዲኔቭያን ኣብ ኩለን ኣለዋና ኣብ ጀርመን ኣለዋና ክልተ ጨናፍር ኣብ ሾትጋርድን ፍራንክፈርትን ኣብ ሕቡራት መንግስታት ኣሜሪካ እውን ኣብ ኦክላንድ ኣሎ እዚ ጨናፍር እዚ ብወለንተኛታት ስንኩላን ኤርትራውያን ዝቆመ እዩ ምስቲ ካልእ ናይ ስደት ግዚኦም ኣፃቢቦም ኣብ ሃገር ንዘለዉ ስንኩላን ብፀቶም ንምሕጋዝ ዝፈጠርዎ ውዳበ እዩ እዚ ውዳበ እዚ ንማሕበር ከም ቀንዲ መሓወር ኮይኑ የገልግሎ ኣሎ ኣብ ስንክልና እቲ ዝዓበየ ፀገም ናይ ምንቅስቓስ ሽግር እዩ ናይ ምንቅስቓስ ሽግር ናይ ስንኩል ንድሕር ዘይፈትሕካ ካልእ ነገር ክትሓስብ ኣይትኽእልን ኢኻ ክንቀሳቐስ ተዘይክኢሉ ስንኩል ክመሃር ኣይክእልኒ ክሰርሕ ኣይክእልኒ ዳርጋ ነብር እውን ኣይክእልኒ ማለት እዩ ስለዚ እዚ ናይ መንቀሳቐሲ ፀገማት ናይ ስንኩላን ሰብ ዝሰርሖ መሓውራት ናይ ኣካል ድጋፍ መሳርሒታት በዘን ኣብ ደገ ዘለዋ ጨናፍር ኢና ንረኽቦ እዚ ከም ዓብይ ኣበርክቶ እዩ ዝውሰድ ምክንያቱ ብዋጋ ብገንዘብ ዝግዛእ እንተዝነብር ብምሉእ ዓቕሚ ናይቲ ማሕበር ወፂኡ ናይ ምተኻእለን እሳቶም ግን ኣብቲ ዝነብሩሉ ዘለዉ ዓድታት ዝረኽብዎ ዕድል ምስ ካልኦት እናተቐዳደሙ ግዜ ናይ ስድራ ቤቶምን ናይ ነብሶምን ሰዊኦም ንኣብዚ ዘለዉ ሓርበኛታት ስንኩላን ከገልግል እኽእል እዩ ዝበልዎ ኩሉ ዓይነት ናይ ፓራሜዲካል ናይ ኣካል ድጋፍ መሳርሒታት ናብዚ ይሰዱልና ኣለዉ ስለዚ ካኣቶም ስንኩላንና ደረጅኡ ዝሓለወ ተወዳዳሪ ዝኾነ ናይ ኣካል ድጋፍ መሳርሒታት ኣለዎ ዓረብያታት ክኸውን ይኽእል መራኹስ እዘን ሞቶራይዝድ ሰለስተ እግረን ብሽግለታታት ክኾና ክእላ ኩሉ ንስንኩል ዘድሊ ዝበሃል ናይ ኣካል ድጋፍ መሳርሒ ይመፀና ኣሎ እዚ ዓብዩ ከምቲ ዝበልክዎ ስንኩል ክንቀሳቐስ እንተኽኢሉ ፍርቂ ናይቲ ስንክልና ዝፈጥሮ ፀገም ተፈቲሑ ኣሎ ማለት እዩ ኩሉ ዓይነት ስንክልና ናይ ዓይኒ ይኹን ናይ እዝኒ
ናይ እግሪ ይኹን ናይ ኢድ ምስ ምንቅስቓስ ተተሓዙ ድሩትነት ናይ ምንቅስቓስ ኣሎ ነዚኣ ብሰብ ዝሰርሖ ናይ ኣካል ድጋፍ መሳርሒታት ክትፈትሓ ተኽእል ኢካ እቲ ሽግር ናይ ስንኩል ፈቲሕካ ኣለኻ እሞ ዘናብ ደገ ዘለዋ ጨናፍር ከዓ ነዚ ብምልኣት ክፈትሖ ስለ ዝፀንሓ ከም ሓደ ዓብይ ኣበርክቶ እዩ እዚ ጥራይ እውን ደይኮነ ኣብኡ ዘለዉ ኤርትራውያንን ካልኦት ተደናገፅቲ ወገናትን ኣተሓባቢሮምን ነቲ ማሕበር መተግበሪ ዝተፈላለየ ፕሮጀክትታት ዝኾኑ ገንዘብ ልእኩ ፀኒሖም እዮም ናይ ተሓባበርቲ ኣባላት ዝብል ሓደ ውዳበ ኣለዎ ነፍሲ ወከፍ ተሓባባሪ ኣባል ንወርሒ ክኸፍሎ ዘለዎ እቲ ዝተሓተ መጠን ናይ ገንዘብ ተሰሊዑሉ እዩ ድሌት ዘለዎም ካብኡ ንላዕሊ ክኸፍሉ ክእሉ እዮም ግን ብውሕዱ ነፍሲ ወከፍ ሰብ እታ ናይ መወዳእታ ደረት ይኸፍላ እሞ እዚአን ተኣኪበን ንማሕበር ኣብዚ ይሰጋገራ መተግበሪ ዝተፈላለየ ፕሮጀክትታት ድማ ይኾና ዝተፈላለየ በዓላት ምውዳብ እውን ኣፍልጦ ናይቲ ማሕበር ኣብቲ ከባቢ ከም ዝዓብያ ምግባር ኣታዊታት ንምኽባድ ክሰርሑ ፀኒሖም እዮም እሞ እዞም ናይ ደገ ጨናፍር መወዳድርቲ ይብሎምን ልክዕ ማዕረቲ ኣብ ውሽጢ ዝካየድ ዘሎ ንጥፈት ንሳቶም እውን ቀንዲ ኣካላት ናይቲ ማሕበር ኢና ክንብሎም ንኽእል ብዘይኩ ኣብ ዝሓለፈ ዓመትን ሕጅን ሓደ ካልእ ዘበገስዎ ኣገባብ ናይ ገንዘብ ናይ ፋንድሬዚንግ ሲስተም እውን ኣሎ ማለት እዩ እዚ ናይ ፓልቶክ ዝበሃል እዩ ሓደ መደብ ይፍኖ እሞ ኣብ ምላእ ዓለም ዘለዉ ኤርትራውያን ድሌት ዘለዎም ሰባት ብመንገዲ እዚ ናይ ፓልቶክ ዝርርብ ንሓርበኛታት ስንኩላንን ነቲ ማሕበርን ዝኸውን ዓቕሞም ዝፈቐዶ ውፅኢታት ናይ ገንዘብ ይገብሩ በዚ መገዲ እዚ ድማ ንነፍሲ ወከፍ ሰብ ክረአ ከሎ እቲ ገንዘብ ብዙሕ ዘይክኸውን ይኽእል እዩ ኣብ ምላእ ዓለም ዘሎ ኤርትራውን ድሕሪ ተሳቲፍዎ ግን ነቲ ማሕበር ኣብ መወዳእታ ኣዝዩ ዓብይ ገንዘብ እዩ በዚ ገንዘብ እዚ ከዓ ከምቲ ዝብሎ ዘለኹ ዝደጋግሞ ዘለኹ ኣብ ውሽጢ ንዘለዉ ስንኩላና ንኣሽቱ ፕሮጀክትታት ተተግቢርና ነብሶም ንምቕፃል ንሕግዞም ማለት እዩ ሕራይ ፅቡቅ ኣቶ ወሳይ ብፍላይ ውዳቤታት ማሕበር ማለት ኣብ ዞባታት ኣብ ወፃኢ ገለ ኣለዎን ድዩ ትኸዶ ፀንሐ ኣወዳድባ ድሕሪ ዝጉባኤ ለዊጥዎ ድዩ ወይስ እንታይ ዓይነት ሓድሽ ኣገባባት ኣታትዩ ኣሎ እዋ ብመሰረቱ ሓድሽ ኣገባብ እኳ ተዘይበልካዮ ዝፀንሐና ኣወዳድባ ኣብ ምግምጋም ግን ልዑል ገምጋም ተኻይዱሉ ኣሎ ብምልኣት ኸይድ ከም ዘይነበረ ብኽፉት ተገምጊሙ ኣሎ ውዳቤ ኩሉ ግዜ ካብቲ ዝተሓተ ክጅምር ኣለዎ እቲ ኮር ኤሌመንት ናይቲ ውዳቤ ሰብ ጉጅለ እዩ ኣብ መላእ ሃገር ዘለዉ ስንኩላን ብጉጅለታት ክጥርነፉ ኣለዎ እተን ጉጅለታት ንኡሳን ጨናፍር ይቑማ እተን ኣብ ዞባ ዘለዋ ንኡሳን ጨናፍር ከዓ ነቲ ጨንፈር ወይ ነቲ ዞባ ይቑምኦ እተን ዞባታት ወይ ጨናፍር ከዓ ነቲ ማሕበር ንብምሉእ ይቑማ ማለት እዩ እዚ ቅርፂ እዚ ፀኒሑ እዩ ግን ብምልኣት ክስራሓሉ ስለ ዘይፀንሐ ሕጂ ደቂቕ ገምጋም ተገይሩ ኣሎ እታ ዝበልክዋ ጉጅለ እታ ቀንዲ ሕመረት ናይ ውዳቤና ዝኾነት ጉጅለ ክትሕይል ንሳ እንተሓይላ ኩሉ ፀገማት ናይ ስንኩላን ይኹን ፅቡቕ ነገር ናይ ስንኩላን ሓበሬታ ኣብ ምርካብ ትሕገዝ እንታይ ንጥፈታት ክተካይድ ይግባኣካ እዋናዊ ኣፍልጦ የልወካ ስንኩላን ንሓድሕዶም ክተዓጋገዝሉ ዝኽእሉ ሓደ መድረኽ እውን ክተዳሉ ትኽእል ስለዚ እቲ ጉጅለታት ንኡስ ጨንፈር ሃገር እንዳበልና ድሮ ከም ቅርፂ ቆይሙ ዝፀንሐ ስትራክቸር ናይቲ ማሕበር ኣፀቢቑ ክሕይልን ብምልኣት ከም ዝሰርሕ ንምግባሩን ዘድላ ሓይሊ ሰብን ገንዘብን ክምደበሉ ኣብዚ ራብዓይ ጉባኤ ብውሳነ ደረጃ ሓሊፉ ኣሎ ስለዚ ኣወዳድባና እሱ እዩ እቲ ኣብ ሃገርና ዘሎ ወዳድባ ኢና ንኽተል እቲ ምምሕዳራዊ ቅርፅታት ናይዚ ሃገር ምምሕዳር ከባቢ ተኢልካ ንሕና ማዕሪኣ ኢና ዝሓሰብናዮ ጉጅለ ኣላትና ማለት እዩ እተን ናይ ንኡሳን ዞባታት ዝበሃላ ኣብ ምምሕዳራዊ ቅርፂ ናይ ሃገር ዘለዋ ብንኡስ ጨንፈር ደረጃ ንሕዞ ዞባ ንብሎ ከዓ ጨንፈር ወይ እውን ብዞባ ንፅውዕ ኢና በዚ ኣገባብ እዚ ተወዲቡ ዘሎ ስንኩላን ብከምዚ እንድሕር ወዲብካዮም ከዓ ዝሓሸ መልክዕ ናይ ኣሰራርሓ ትፈጥር ትኽእል ኢኻ ብዘይኩ ንስንኩላን ደቂ ኣንስትዮ ብግምት ዘእተወ ፍልይ ዝበለ ውዳበ ድማ ኣሎ ማለት እዩ እተን ስንኩላን ደቂ ኣንስትዮ ሓደ ስንኩላን እየን ካልኣይ ከዓ ደቂ ኣንስትዮ እየን ሳልሳይ ብዙሓት ካብዚኣተን ሓዳርን ውላድን ዘይብለን እየን እዚ ርድኡ እቲ ክወልዳሉ ንሓዳር ገብራሉ ዝግባእ ግዜ ኣብ ካልእ ሃገራዊ ዕማም ስለ ዝሓለፈ ኩሉ ነገር ሽግር ናይ ውላድን ናይ ስታይን ፀገም ስለ ዘለዎን ነዚአን እቲ ማሕበር ፍሉይ ጉንዑታት ክረኽባሉ ዝኽእል ካልእ መስመር ናይ ውዳበ እውን ፈጢሩለን ኣሎ ኣብ ርእሲ እቲ ምስቶም ኩሎም ደቂ ተባዕትዮ ዝህልወን ጉጅለ ኢለ ኣለኹ ንኡስ ጨንፈር እናበላ ክኸዳ
ናይ ገዛእ ርእሰን ውዳበ ከዓ ህልወን ማለት እዩ ልክዕ በዚ ለበላት እዚ ተን ደቂ ኣንስትዮ ስንኩላን ጥራይ በይነን ዝውደባሉ መስመር ተፈጢሩለን ኣሎ ኣብ ማእከላይ ቤት ፅሕፈት ማሕበር ከዓ ሓደ ጨንፈር ንጉዳያት ስንኩላን ሓርበኛታት ደቂ ኣንስትዮ ዝከታተል ጨንፈር ኣሎ ብሓንቲ ኣባል ማእከላይ ባይቶ ጓል ኣንስተይቲ ስንክልቲ ዝምራሕ ጨንፈር እዩ እዚ ጨንፈር እዚ እቲ ዝበልክዎ ደቂ ኣንስትዮን ስንኩላን ምዃነን ካብቶም ካልኦት ደቂ ተባዕትዮ ዝያዳ ተደራረበ ሽግር ስለ ዘለዎን ነዚ ሽግር እዚ ኣድረስ ንምግባር ንዑ ዝግባእ ፍታሕ ክርከብ ከም ዘለዎ ንምግባር ዝሰርሕ ጨንፈር እዩ ዋላ ኣብቲ ኣቃውማ ናይቲ ማሕበር ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ዝለዓለ ኣካሉ ማእከላይ ባይቶ እዩ ቅድሚ ሕጂ 15 ኣባላት እዮም ነይሮም ዝ ማእከላይ ባይቶ ሰለስተ ካብቶም 15 ደቂ ኣንስትዮ እየን ነይረን ሓደ ሕዙእ መንበር ንጓል ኣንስተይቲ ከዓ ይህብ ኩሉ ግዜ ማለት እዩ ኣብዚ ሕጂ ራብዓይ ጉባኤ ዝገበርናዮ ግን ንኩሉ ገምጋማት ብምግባር ቁፅሪ ኣባላት ማእከላይ ባይቶ 21 ክኸውን ተወሲኑ እቲ ሕዙእ መናብርን ደቂ ኣንስትዮ ዝተዋሃበን ከዓ ክልተ ኮይኑ ማለት እዩ ሰለስተ በቲ ሓፈሻዊ ምርጫ ዝምፃእ ስለ ዘለዋ ኣብቲ ዝለዓለ ቅርፂ ናይቲ ማሕበር 5 ኣባላት ማእከላይ ባይቶ ደቂ ኣንስትዮ ኣለዋና ስለዚ ከም ዝኣመሰለ ኣፈርማቲቭ ኣክሽንስ ደቂ ኣንስትዮ ይወስድ እቲ ማሕበር ፅኢልካ ንስለምውሳድ ዘይኮነ ግን ዝበልክዎ እዩ ደቂ ኣንስትዮ ምስ ኩሉ ተወሳኺ ፀገማትን ስንክልና ተደሪብዎ ሓላፍነት ምንባይ ቆልዑ ናብን ዝያዳ ወዲቑ በአን ጥራይ ዝምራሓ ስድራ ቤታት ኣለዋ ብሓርበኛታት ስንኩላን ደቂ ኣንስትዮ ዝምራሓ ሲንግል ፋሚሊስ ኣለዋ ስለዚ ኢና ነዚአን ዝያዳ ኣqalወነ ሕራያት ወሳይ ብፍላይ እዚ ኣብ ጥዕናዊ ሸነኻት ማሕበር እንታይ ገዛት ዝገብረሎም ጥዕናቲ ልክዕ እንዲሁ ተቐንዲ ነገር እዩ ስንክልና ጉድለት ጥዕና እንድሕር ተወሲኽዎ ኣዝዩ በዳሂ ክኸውን ስለዚ ማሕበር ካብ መጀመርያ ጀሚሩ ኣብቲ ኣብ ሓደ ክፍሊ ናይቲ ማሕበር ክፍሊ ተሃድሶ ዳግመ ምዋሃድን ዝበሃል ኣለና ሓደ ክፍሊ ክልተ ጨናፍር ኣለዎ ሓደ ጨንፈር ምክታል ፕሮጀክታት እዩ እቲ ካልኣይ ጨንፈር ሙያዊ ምክርን ጥዕናን ዝብል እዩ ጥዕና ናይ ስንኩላን ከቀበሉ ዝኽእል መንገዲ ስንክልና ናይ ጥዕና ፀገም እንድሕር ተደሪብዎ ናበይ ገፁ ክኸይድ ከም ዝኽእል ሽግር ናብ ዝበኣሰ ደረጃ ክወርድ ከም ዝኽእል ኣብ ግምት ምእታው ጥዕኖም ዝተማልአ ንኸውን ሰርሒት ማሕበር ምስ ዓበይቲ ሓካይም ፍሉይ መደባት ብምሓዝ ናይ ኣውትሪች ሰርቪስ ማለት ኣብ ርሑቕ ገጠራትን ሓውሲ ከተማታትን ዘለዉ ስንኩላን ጉጅላ ሓካይም ካብ እዚ ሆስፒታላት ዓበይቲ ናይ ኤርትራ ወዲብካ ኣገልግሎታት ከም ዝረኽቡ ይግበር መሻርክቲ ኣለዉ ናብ ደገ ሓካይም ማለት እዩ ነዞም ከቢድ ስንክልና ዘለዎም ንኣብነት ኣብ ማዓስከር ዘንደን ዝነብሩ መልመስቲ ናይ ታሕተዋይ መሓውርን ምቑረፅ ተኽልቲ ኣጋርን ዘለዎም ከቢድ ስንክልና ዘለዎም ኣባላት ኣለውና እዚኦም ብናይ ድቃስ ፀዖት ብናይ ቤት ሶር ዝበሃል ሽግር ተወሳኺ ይሳቐ እዮም እዚ ሽግር እዚ ኣብ ሃገር ብዘሎ ዓቕሚ ናይ ሕክምና ክስራሕ ስለ ዘይክእል ካብ ጀርመን ብዝመፅእ ሓደ ጉጅለ ናይ ሓካይም ምስ ማሕበር ብዝገበሮ ኮንትራት ኣግሪመንት ኣብ ዓመት ወይ 2 ዓመት ሓደ ግዜ እንዳመፁ ናይ ኢንተርፕላስ ሰርጀሪ ይገብሩሎም ንዕኦም ሓንሳብን ንሓዋሩን እቲ ዝፍጠር ቋቑሳሊ ብድሕሪት ከም ዝሓዊ ይግበር ማለት እዩ ብዘይካዚ ንኩሉ ኣባል ማሕበር ንሕክምና ዝገበሮ ወፃኢታት ማሕበር 70% ባዕሉ ይሽፍነሉ ሸፈነ ናይ ጥዕናዊ ኣገልግሎት ንህብ ብሜዲካል ቦርድ ደገ ኸይዶም ክሕከሙ ንዝተፈቕዶም ኣባላትና እውን ናይ ቲኬት ሓገዝ ንገብር ማለት እዩ እዚ ሕጂ ኣዝዩ በዳህና ኮነ መፅእ ኣሎ ምስ ምዕባይ ዕድመ ዳርጋ ኩሎም ኣብ ብዙሓት ካብ ኣባላትና ግዳያት ናይ ዘይተመሓላለፍቲ ሕማማት ክኾኑ ኣለዉ ኣብ ርእስቲ ስንክልና ዕድመ ዝፈጠሮ ናይ ሕማም ሽኮር ፀቕጢ ደም ካልእ ሕማማትን ይወሳስኾ ስለ ዘሎ ኣብዚ ሕጂ ዝገበርናዮ ጉባኤ እቲ ክወሃብ ዝፀንሐ ጥዕናዊ ኣገልግሎት ብዓፀፋ ክዓብየሉ ዝኽእል መንገዲ እውን ተሓንፂፁ ኣሎ ምክንያቱ ግዜ ዘይህብ ከበድቲ ሕማማት ይከላኸል ስለ ዘሎ ዕድመ ዘምፅኦ ሕማማት እዩ ነዚ ክንከላኸል እንተኮይኑ ኣብቲ ክንገብሮ ዝፀናሕና ጥራይ ደይኮነሲ ልዕሊኡ ዝያዳ ከድና ክንሰርሕ ከም ዘለና መደባት ሓንፅፅና ኣለና ሓራይ ፅቡቅ ውሳኔ ብፍላይ ኣብ ህዝባዊ መጓዓዝያን ካልእ ኣገልግሎታትን ህዝብና
عم تحبار سنكلان زريو زلو تقداسنت كم يمثل حدا بحال سلازلنا وحزبنا مچم عم نباي سنكلانو عم حبحاب سنكلانو يتبقى قدامنا زسرع محبرون كم كندي اكاولي زوستوت حزبي اذا حزب تزينبر اذا حزب سنكلان زمچاچي سنكلان زحجز ነገር ተዘይፈጥር እዞም ስንኩላን ክንዲ ዝኣክል ዕድመውን ኣይመሃለዎምን ካብ መጀመርያ ካብ ዋና ጽነት ድሮና ጽነት ድሪው ዝነበረ ዓመታት ብቐጻሊ ክሳብ ሕጂ ዳርጋ ክብል ክእል ህዝብና ንስንኩላኑ ልዑል ኣኽብሮት እዩ ዘለዎ ስለዚ ከዓ ኣብ ኩሉ ሸነኻትና ህይወቶም ይተሓጋገዞም ንስንኩላን ከም ዝደሊና ኣለና ንስንኩላን ዝንገብር ዘሊና ኣለና ኢልካ ሓቲትካ ብሕጽረት ናይ ዓቕሚ ኢትካ ስለዘይ መላልካ ዝፍጠር ሓደ ሽግራት ተዘይ ኮይኑ ነዚ ዝቃወምን ዝጻረርን ወገን የብልና ስለዚ ከዓ መጓዓዝያ ይኹን ኣብ ኩሉ ካልእ ነገር ቀዳምነት ኣማሃብ ዝምስገን ኣበርክቶ እዩ ዘሎ ስንኩላንሲ ብናይ ህዝቢ ድንጋጽ እዮም ዝኸዱ ዘሎ ንኣብነት ሪጋ ዝሓትት ነገራት መጓዓዝያ ቀዳምነት ኣማሃብ ኣብ ዝሓሸ ቦታ ኮፍ ከም ዝብሉ ንምግባር ንዕኦም ምክንኻን ዝኾነ ካልእ መግለጽታት የብሉን ሓደ ስንኩልሲ ንሱ ቀዳምነት ክረኽበሉ ዝኽእል ፉሉይ ካርድ ወይ ወረቐት ገለ ኣርኢ ይኮነ ዝሓልፍ ከምዚ ብካልእ ቦታ ዝግበር ኣብ ካልእ ቦታታት ሓደ ስንኩል ንዑ ዝተፈቕደት ፍልይቲ ዕድል ከም ዘላ ትገልጽ ገለ ነገር እንተዘይሃልያቶ ብካልእ ሰብ ጉዳይ ይኮነን ኣበና ግን ከምዚ እውን ኣይንፅበን ኢና እዚ ብግብሪ ኩሉ ግዜ ክትሪኦ ትኽእል ኣብ መዓልታዊ ህይወትካ ሕክምና ኺድ ንድሕር ስንኩል መፂኡ በዓል ዓረብያ ኩሉ ሰብ ንዑ ቀዳምነት ህቦ ኣብ መጓዓዝያ እንተኺድካ ኣብቲ ትራንስፖርቴሽን ስንኩል እንተመፂኡ ብዘይ ዝኾነ ዘረባ ንዑ ቀዳምነት ይህቦ እዩ እዚ ግን ሕጂ ናብ መንእሰያት ናብ ደቅና ናብቲ ካልእ ሓድሽ ወለዶ ክሰጋገር ከም ዘለዎ ምስራሕ ይድልዩ እዩ ሬታ እዚ ክብሪ እዚ ተዓቂቡ ክኸይድ ኣለዎ ስንክልና ናይ ኩናት ስንኩል ክኸውን ይኽእል እዩ ንነገሩ ግን ዋላ ንዝኾነ ስንኩል እውን ንኩሉ ሓገዝ ዘድልዮ ብዕድመ ዝሰንከለ ሰብ ኣለዎ ብካልእ ምክንያታት እውን ስንክልና ከጋጥም ይኽእል እዩ እቲ ዝፀንሐ ብሉፅ ባህሊ ናይ ህዝቢ ኤርትራ ብሉፅ ክብሪ ናይ ህዝብና ክቕፅል ከም ዘለዎን ዝያዳ ንዓበየ ክኸይድ ከም ዘለዎን እየ ክዘኻኽር ዝደሊ ኣብ ገሊኡ ቁሩብ ብሕልፊ ብዚ ዳሕርዋይ ወለዶ ናሽቱ ፀገማት ይቀላቐል ስለ ዘሎ ነዚ ብቕልጡፍ ክእረመሉ ዝኽእልን ናብ ዝነብሮ ክምለሰሉ ዝኽእል መንገድን ክነታታሕ ኣለና ማሕበር እውን ነዚ ኣመልኪቱ ዝሰርሕ እዩ ኩሉ ዝገብሮ ኣኼባታትን ጎስጓሳትን ናይ ህዝቢ ማሕበራዊ ክብሪ ናይ ስንኩላን ንምዕቃብ ዝሕግዝ ኣጀንዳ ኣለዎ ማሕበራዊ ክብሪ ናይ ሓደ ስንኩል ብሕልፊ ከዓ ናይ ሓርበኛ ስንኩል ክትንከፍ የብሉን ሓርበኛ ስንኩል ንግዚኡ ካልእ ነገራት ክሽገር ይኽእል እዩ ናይ ናብራ ናይ ቁጠባ ናይ ፀገም ገለ ክመፅእ ይኽእል እዩ እታ ማሕበራዊ ክብሪ ትበሃል ናርተ ተንኪፋ ግን ኩሉ ነገር ኣብጢዑ ማለት እዩ ስለዚ ማሕበራዊ ክብሪ እዚ ብዝነበሮ ፍጥነትን ደረጃን ክኸይድ ምእንቲ እቲ ማሕበር ከም ቀንዲ ኣርእስቲ ወሲዱ ብዝተፈላለየ ፅሑፋት ይኹን ኣብ ኩሉ ኣጋጣሚታት ናይ ኣኼባታት መዘኻኸሪ ይገብር እዩ ብካልእ ኩሉ ህዝቢ እውን ነዚ ኣብ ግምት ከእትዎ ከም ዘለዎ እየ ዝላህቦ በዚ ኣጋጣሚ حراي بفلا يبزناي غوسغوساوني ጉዳያት ግን ሃገራዊ ማሕበር ሓርበኛት ስንኩላን ኩናት ኤርትራ ከም ትዝድለ አሎ ብል ኣይከልን ኣነ ማለት እዩ ኣብቲ ጎስጓሳው ከመይ ትኸደሎ ኣብዚ ልክ እዩ እቲ ማሕበር መቸም ሓደ ባህሊ ኣሎ ናይ ኩላትና ኸውን ይኽእል እዩ ትሰርሕ እሞ ክንዲ ትስራሕካ ትዛረብን ኢኻ ወይ ክንዱ ክዝረበልካ ይደልን ኢኻ ዝያዳ ተሪፉ ዘሎ ክውዳእን ክዕመምን ጥራይ ምሕሳብ ኣሎ ሓደ ነገር ግን ከምኡ ስለ ዝተባህለ ድማ ኣፍልጦኻ ንምዕባይ ብዛዕባኻ ዝህሉ ግንዛቤ ክብክብል ከም ዝኽእል ምግባር ስለዚ ከዓ ኣበርክቶ ክገብሩ ዝኽእሉ ወገናት እውን ንምዕዳም ዝሕግዝ ኣቀራርባ ምጥቃም እንታይ እዩ ዘለካ ብድሆታት እንታይ እዩ ዘለካ ዕድላት ብድሆታትካ ብኸመይ ትፈትሕ ዕድላትካ ብኸመይ ትጥቀመሎም ካብ ህዝብን መንግስትን ካልኦት ሸነኻትን እንታይ ትፅበ ሓርበኛታት ስንኩላን እንታይ ይገብሩሉ ኣበይ ይፅግሞም ዘሎ ስለዚ ከዓ ምትሕጋዝ ናይ ካልኦት ዝደሊሉ ዓውዲ ኣይና እዩ ንምፍላይ ዝበልካዮ ሓበሬታን ጎስጓስን ኣዝዩ ኣገዳሲ እዩ ስለዚ ብዝብዘይቃል ዓለም ኣብ ዝሓለፈ ዓመታት ንኣብነት ሓንቲ ወግዓዊት ልሳን ናይ ማሕበር ነይራትና መጽሔት ሓበን ርብዒ ዓመታዊት ብዘይ ምብታኽ ትሕተብ ነይራ ኣብቲ ቀዳማይ መድረኽ
بدحريو ناب 6 ورحي عامت قالت كوت نيرا حجي دارجه زحلف عامتات افول ياغطام تزي كوين دارجه يلا براو يبيلي مبل 15 عامت كذكر كلغات صحفا دحرين عامتات يتذكرن حجي ግን እዚ ጉባኤ ንዝውን አድረስ ገይሩሎ ከም ሓፂር መደቡን ኣብዚ ዝመጽእ ዘሎ ዓመት 2020 ቡ ክልት ናይ ቀደም ወላ ይኹን እምበር ገለ ቅድሓት ናይ መጽሔት ሓበን ክሕተማም ዘለዎን ምግባር እቲ ንዑ ዝከታተል ቤት ጽሕፈት ናይ ህዝባዊ ርክባት አጸቢው ከዓቢ ከም ዘለዎ ብሓይሊ ሰብን መሳርሒታትን ከዓጥቕ ከም ዘለዎ ናብቲ ጉባኤ ለቦዋታት ተዋሂቡሎ ውሳነታት ሓሊፉሎ مودخام سني عندي هم زبالكايو حجين معبايو ግን نسرحينا حراي اتفساي بفلاي سنكلام مويان خطريو زوهاب زل قالو انت خوينو امنتاي استوكريو نالات مستي كبدت ناي سنكلنا اساسير كمالتي وتأمنت نايت محبر مجمريا سنكولسي مويا وعاقم مختلبالو سنكلنا نحرقاتي متحانتي تكبر زلوا نغيرنا قدن بمويا خعبلو ስለዚህ ሙያው መሰልጠን ማዕከል ምስ መንግስት ተሓባቢሩ ኣብ ማይ ሓባር ነይርዎ ኣብ ባሮንቱ ነይርዎ ንስም ኩላን ጥራይ ዘገልግል ምስ ዘለዎም ዓቕምን ዓይነት ስንክልናን ዝኸይድ ኣገልግሎታት ናይ ስልጠና ዋሃብ ነይሩ ናይ ኤሌክትሪሲቲ ናይ ኮምፒውተር ናይ ድራውሊኮ ናይ መምራሕ መኪና ናይ ህንፃ ከምኡ ዝመስል ብዙሕ ስልጠናታቱን ኣብ እዋኑ ተዋሂቡ ነይሩ ብዙሓት ስንኩላን በቲ ዝረኸብዎ ስልጠና ኣብቲ ናይቲ ሃገር ዕድላት ናይ ስራሕ ተቆፂሮም كسرحو خيلهم ግን ክንደት ማሕበር ዝጽበዩ ኣይነበረን ተዕድላት ናይ ስራሕ ስለዚህ እቶም ሰልጠኑ ሰባት ስራሕ ክረኽቡ ካብ ዘይከኣሉ ስራሕ ክፍጠረሎም ኣለዎ ማሕበር ከዓ ነፍሰ ሽቕለት ዝበሃል ሓደ ሰልፍ ኢምፕሎይድ ንምግባሮም ነቶም ስንኩላን ከም ሓደ መደብ ሓንፂፁ እቲ አንቶ ይዝበልኩ ካትካላት ነቶም መጀመርያ ስልጠና ዝረኽቡ ሰባት ናይ ጽርበት ሓጺንን ዕንፀይትን ትካላት ነይረና ናኽብልካ ኣለኹ ቶም ኣብቲ ናይ መስልጠን ማዕከላት ሰልጠኑ ስንኩላን ከም ዝቆም ለኒ ተገይሩ ኣብዚ እዋን እዚ እቲ ስልጠናታት ኣብቲ ተዋፊሮም ዘለዎ ዓውዲ ዝውሃብ ንኣብነት ኣብ ሕርሻን ዝኸዱ ሰባት ናይ ሞተረማይ ናይ ዘርኢ ናይ ካልእ ሓገዛት ትገብር እንዲት ማሕበር ብኽኢላታት ናይ ሕርሻ ኣብቲ ዘልምዕዎ ዘለዎ ዓውዲ ስልጠናታት ከም ዝረኽቡ ይግበር ኣሕምልትን ፍረታትን ከመይ ጌርካ ተልምዕ እዞም ኣብ መፍረ እንስሳታት ዝኸዱ ስንኩላን እውን ብኡ ቤት ሚኒስትሪቲ ከም መሻርክቲ ወሲድና ኣብ ከባቢኡ ነተን ዘፍሪወን ዘለዉ እንስሳታት ዝምልከት ኣብ መፍረ ንህቢ ዝኸዱ ብዙሓት ስንኩላን ኣለውና ንመፍረ ንህቢ ፍሉይ ስልጠና ስለ ዘድልዮ ጽኢልካ ተኸዶ ስራሕ ስለ ዘይኮነ ንሰሙናት ዝኸይድ ስልጠናን በብእዋኑ ዝሕደስ ናይ ሪፍሬሸር ኮርስ እንዳተገብረ ይወሃብ ኣሎ ስለዚህ ማሕበር እምነቱ ስልጠና ዝሰልጠነ ስንኩል ይዝሓሸ ዕድል ዘለዎ ናይ ናብራ እሞ እቲ ናይ ምስልጣን ፕሮግራማት ሕጂውን ኣብቶም ዝከኣል ብሕልፍሶም ብዕድመን ብጥዕናን ናብ ዝሓሸ ኩነታት ዘለዎ ስንኩላን እቲ ናይ ስልጠና መደባት ክድፋኣሉ እዩ حريا مودتا أتفسه بفلاي بز قطامزي كتمحلالفو دلي نحزبي حربنيا سنكولان عندل كنراك مجمريان سنكولان يعني تي عندي خلفوز دل ملختي حربنيا ثات سنكولان كم تقدم زنبورو كبداتن حلخلاخاتن ناي سنكلناهم بزي قدس نفس خان مخال ዝግበር ዝነበረ ጻዕርታት ኣብቲ ቀዳማይ ዓመታት ሕጂውን በቲ መንፈስቲ ወላ እኳ ዕድመ ታንቶ ይንብሎ ዝነበርና ቻሌንጅ እንተሎ እቲ ኒሕ እንድሕር ኣልዩ ኮይኑ ኩሉ ግዜ ክስራሕ ስለ ዝከኣል ንስንክልናኻ ተቐቢልካ ምስቲ ማሕበርን መንግስትን ዘውፅኦ መደባት ተዋሃይድካ ነፍስኻ ንምኽኣል ዝካየድ ጻዕሪ ብልዑል ድሌትን ብልዑል ተስፋን ክሳተፍዎ ዝፅውዕ ህዝቢ ኢልና ነርና ናፍቲ ተወይና ህዝቢ ንስንኩላኑ ዝገበሮ ነገር ዓብይ ብጣዕሚ ዓብይ ካውን ላዕለ ሕጂውን ወድለ ካሎ ይገበርካና ለኸይልካ ህዝቢ ክትዛረብ ቁሩብ የሰክፍ እዩ ግን እቲ ዝጸንሐ መንፈስን ተበግሶን ከይቆራረጽ ኣብዞም ናሽቱ ወለዶታት ክቅጽል ከም ዘለዎ ንምግባር ቶም ዓበይቲ ንባሃል ስድራ ቤታት ኩሎም ንስንኩላና ትዝግበኦም ማሕበራዊ ክብሪ ምሃብ ኣቦቦትኡ ኻት ዘድልዮም ኣገልግሎታት ክረኽቡ ከም ዘለዎም ምግባር የድልዩ ካልእ ኣብዚኣ ከም ፍሊቲ ተወሳኺት ድሮ እሻ መሻርክትና እዮም ግን
زيادة متحبار نحطو العودتات هالو عملا حجر زلو استفلالينا من محدار كرستات من محدار كباب خون من محدار نوزوبا من محدار زوبا بعبيون تزوبا منستري محبر سنكلان نمتياس كل جزء بايتا يدلي سلازي تزدل بايتا نزوم حربينيا تاسون كلان نمتياز زعجز بايتا عم مركب استمحبر كتحابورو كم تزقوا بروز نورو نحربينيا تاسون كلان قدام النظام ما كتحاجزنا كلا بودلي አቶፍ ሳይ ተፋም ካል ምክትል ቦምበር ሃገራዊ ማህበር ሓርበኛት ሱንክላን ኩናት ኤርትራ ስለቲ ኣብ ስቱዲዮና መጽሓ ዛብካና ሰፊሕ መብርሂ ብስመይም ስም ተዓዘብትን ደጊመ መስክነካ ባልከ ዝኹርኩም ተዓዘብቲ ንሎሚ ዘዳለናይ መደብ ጉዳይ ኣብዘተ ኣብ ሰዛዚምሎ ስለምክታልኩም ነመስክን ብሮክና